ሳሊና። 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 መሬትና ሰቢሑ ቃድረታት ክልምልም ቅያር ዱቕ ኣሬሳ ታሪኹ ዘገርም ይረአ ንኽእል ጸላኢ ክኣረምርም። ይረአ ንኽእል ጸላኢ ክኣረምርም። መሰለን ተሓልዩ ዕድል ንኽረኽባ ከተማ ደንጎሎ ምስ ጊንዳዕ ተኸባ ወሰኽ ሓይሊ መሬት ነፈርቲ ዘንበያ። ወሰኽ ሓይሊ መሬት ነፈርቲ ዘንበያ። ወራሪ ንሰምኻር ውዲትና የግለስቲ ምስ ገዚፍ ሰራዊት ኣጽዋራት ምስ ታንኪ ሓምሽሹ ደርዓመ ኮነ ሓሙኽሽቲ። ሓምሽሹ ደርዓመ ኮነ ሓሙኽሽቲ። ምስ ኩሉ ናጽዋር ምስ ትፋሉል ብረት ክንድዚ ምሽባር ከ እንታይ ደለኩነት? መልሲ ናይ ዝኹሉስ መትከላዊ እምነታት። መልሲ ናይ ዝኹሉስ መትከላዊ እምነት። ኣያየ፣ ኣያየ፣ ኣያየ። ኣያየ። መዳያት ናይ ዓለም ጌና ዘይመስከሮ ብኸላሽን ታንኪ ክማረኽ እውን ድሮ ይረአ ንኸለ ነቕሓት ዝሓደሮታ። ይረአ ንኸለ ነቕሓት ዝሓደሮ። ሰሊሉ እውን ከደ ታንከኛ ክሓንቕ ዝተረግመ መጸ ካላሽን ክሰንቕ ኣጥቂቱ ማረኽ ታሪኹ ዘደንቕ። في البداية، كان عند الكويت محاولات بعدما ዓቕሚ ጸላኢ ኣብ ኩሉ መዳይ ጸብለልታ ነይርዎ እዩ። ብፍላይ ኣብ ሜካናይዝድ ምስ ናህና ዓቕሚ ክነወዳድሮ እንከለና ናይ ሰማይን መሬትን እዩ። እቲ ዝገበርናዮ ሰፊሕ ምድላዋትን ታዕሊምን ግን ኣብ ዓወት ኣብጺሑና። ብቓላት ብሪጋደር ጀነራል ዓሊ ሓጅ ዓብዱላሂ፣ ኣብ ኤርትራ ኲናት ናይ መጀመርታ እዩ። ኣብዚ ሓጺር እዋን ዝወሰደ ውግእ ባጽዕ ከም ዝተዓዘብክዎ፣ ሰራዊትኩም ቅልጡፍ ናይ ምጉዓዝ ክእለት ዘለዎ፣ ኣተኣላልያ ኣዘዝቲ፣ ኣጠቓቕማ ከቢድ ብረት ብሓቂ ብግቡእ ዝተወሃሃደን እኹል ልምምድ ዝተገብረሉን ምዃኑ ክምስክር እኽእል። ነዚ ጎላጉል እዚ ብዝሰፍሐ ናይ ሜካናይዜሽን ዓቕሚ ዓጽይዎ ምንባሩን፣ ብመንጽር ናይዚ ከኣ ንሕና ሰፊሕ ናይ ሜካናይዜሽን ዓቕሚ ኣሰሊፍና ክንዋጋእ ምኽኣልና፣ ካብቲ ቅድሚ ሕጂ ነካይዶ ዝነበርና ኲናት ፍሉይነት ክህቦ ክኢሉ። ሓይሊ ባሕሪ ብዓቕሙ እኹል ምድላዋት ገይሩ፣ ነቲ ዝድለ ዝነበረ፣ ብፍላይ ከኣ ብብርጌድ 70 ናብቲ ከባቢ ክኣቱ ተወሲኑ ዝነበረ ኣሃዱ፣ ምሉእ ብምሉእ ስራሕ ክሰልጥ ከም ዘለዎ ገይሩ። እዚ ብድሕሪ ስለ ዝኣተወ ናይ ብርጌድ 70 ኣሃዱ ብሓገዝ ናይ ሓይሊ ባሕሪ ማለት እዩ፣ ስጋለት ቀጣን ዝኣተወ ኣሃዱታት ድማ ንጸላኢ ጽቡቕ ገይሩ ስለ ዝኸርደኖ ኣማሲኡ ጸላኢ ኢዱ ከም ዝህብ ኮይኑ ማለት እዩ። ስለዚ ኣብዚ ሓደ እቲ ናይ ሓይሊ ባሕሪ ዝነበረ ዓቕምን ብቕዓትን፣ በቲ ካልኣይ መንገዲ እቲ ዝነበረ ደብዳብ፣ ሳልሳይ ከኣ እቲ ኣጋር ኣሃዱታትና እውን ከምቲ ቅድሚኡ ዝነበር ከይተሰከፈ ምሉእ ብምሉእ ክኣትዎ ከም ዝኸኣለ፣ ባጽዕ ከኣ ኣብ ለይቲ ኣብ ምሉእ ትሕቲ ምቁጽጻርና ከም ዝኣተወት ናይ ሽዑ ተኸትሎ ምስክር እዩ ማለት እዩ። ሃጀምቲ ኣጋርን ታንከኛታትን ብዘገርም ጽንዓትን ጅግንነትን ነቲ ብናይ ረድኤት እኽሊ ተሰሪሑ ዝነበረ ድፋዓት ጠሓሒሶም ንጥዋሎት ተቖጻጸርዋ። እቶም ብርእሲ ምድሪ ዝሃጀሙ ጀጋኑ ኣሃዱታት ድማ ዕላምኦም ወቒዖም። 16 ለካቲት 1990 ከኣ ብኸቢድ መስዋእትን ጻዕርን መላእ ባጽዕ ሓራ ኮይና። እቲ ኣብ ርእሲኣ ዘንጸላሉ ዝነበረ ናይ ሞት ደበና በነነ። ሓድሽ ንፋስ ሓርነት ድማ ከተስተማቕር በቕዐት። ምስጢር ዓወት ስርሒት ፈንቅል ክልተ ዓበይቲ ረቋሒታት እዮም ዘለውዎ። እቲ ሓደ ጽጹይን ውሕሉልን መጽናዕቲ፣ እቲ ካልኣይ ድማ ክምህ ዘይብል ጽንዓት ተጋዳላይ። ንኹሉ ደሚርካ ክትሪኦ ከለኻ፣ ኣጋር ኣሃታት እቲ ክሰርሖ ዝግብኦ ሰሪሑ፣ ሓይሊ ባሕሪ እቲ ዝነበሮ ተልእኾ ፈጺሙ፣ ከቢድ ብረት ከኣ እቲ ኣቐዲሙ ክገብሮ ዝግብኦ ንድሕነት ናይተን ኣሃታትና ክሰርሖ ዝነበረ ከኣ ምሉእ ብምሉእ ስለ ዝሰርሐ፣ ባጽዕ ኣብ ትሕቲ ምሉእ ምቁጽጻርና ኣትያ ማለት እዩ። ካብ ዓደን ዝመጹ ዝበልናዮም ሰዋኪንሲ፣ ንኣብነት ኣብ ሰዋኪንስ ንሕና ተሓዊስናዮም። ኣብኡ ሓላፊ ዝጸንሐ ዋላ ክሳብ መወዳእታ እውን ብሓላፍነት ዝካየድ ዝነበረስ ካሪካረ እዩ። ካሪካረ ኣብ ሮል ናይ ባሕርያ ዝለዓለ ተራ ከም ተጻወተ እየ ዝኣምን ኣነ። ምኽንያቱ ሲ ልክዕ ካሪካረ ከም ሓላፊ ኮይኑ ኣልዩ፣ ከም ኣቦ ኮይኑ ይኣሊ። ምኽንያቱ እዚ ናይ ኣብዚ ምዕባይ ናይ ምእላይ ናይ ትምህርቲ ሰውራ ቆልዑ እንታይ ትበል፣ ወላ እዞም ሓደስቲ ዝመጹ ዝነበሩ ትበል፣ ኣብዚ ሲ ብዙሕ ጸገም ይገጥም ነይሩ። ምኽንያቱ ቦታ ሃሩር እዩ፣ ባሕሪ እዩ፣ ኣይፈልጥዎን ገለ። ግን ተራ ናይ ምእላይ ሲ ናይ ብሓቂ ጽቡቕ ከም ዝነበረ። ኣብዚ ናይ ካሪካረ ባህሪ ከኣ እንታይ እዩ? ኖ ኣይብለካን እዩ። ማለት ሲ ክንሰርሕ እንድሕር ኢልካዮስ ሕራይ እዩ ዝብለካ። ንኺድ ንበገስ ጥራሕ፣ ኮይስ ጥራሕ እዩ ዝብለካ፣ ዋላ ሓንቲ የለን። ሕጂ ንስኻ ሰሪሑ ምስ መጸ ከኣ ብሓባር ኮንካ ምስ ደገምካዮ ከኣ ድርዒ እዩ ዝውስኸልካ። ምኽንያቱ ንሱ ሲ ኩሉ እዩ። ኣብ የመን እንተኸድካ ንሱ ኣሎ ማለት እዩ። ስዑድያ እንተኸድካ፣ ኣብ ጅቡቲ እንተኸድካ፣ ኣብ ገማግም ኤርትራ እንተኸድካ ከኣ ኣሎ። ምኽንያቱስ ንሱስ ይፈልጦ እዩ፣ ወዲ ባሕሪ እዩ ከኣ። ምስቶም ተመክሮ ዝነበሮም ሰባት ኣብ ባሕሪ ንሱ እዩ ነይሩ ማለት እዩ። ልክዕሲ ምስኣቶምሲ ከም ሓላፊ መጠን ኣነ ከይጠቐስክዎ ክሓልፍ ኣይደልን፣ ዝለዓለ ተራ ዝተጻወተ ካሪካረ ከም ምዃኑ ጥራሕ እየ ዝኣምን። ብሓፈሽኡ ኣብ ፈንቅል ዝተተኮሰ ሚሳይላት ብድምር ክንሪኦ ከለና፣ ካብ 8 ስጋብ 4 ማለት እዩ፣ 124 ተተኩሱ፣ ዝሃረመ 15፣ ዝሰሓተ 9፣ ድምር 24። ሬድ ኣሮው 23 ተኩሱ፣ 19 ሃሪሙ፣ ኣርባዕተ ስሒቱ፣ 23 ማለት እዩ። ብድምር ፋጎት ሓሙሽተ ሃሪሙ፣ ኣርባዕተ ሃሪሙ፣ ሓንቲ ስሒቱ። ብድምር 52 ሚሳይል ተተኩሱ፣ ኣብ ፈንቅል 38 ታንክታት ሃሪሙ ማለት እዩ። 14 ስሒቱ፣ 52። ኣብዚ ውፅኢቱ 73 ሚእታዊት ኮይኑ ኣዝዩ ዝነኣድ። ናይ ነፈርቲ እንድሕር መፂና፣ ቁሩብ ዝተፈለየ፣ እቲ M9 ሶቭየት ዝተተኮሰ ሰለስተ፣ ዝሃረመ ሓደ፣ ዝሰሓተ ክልተ፣ ብድምር ሰለስተ። ብድምር ናይ ቻይና እውን 21 ተኩስና ሰለስተ፣ ኣብዚ ውፅኢት ኣይነበሮን። 29 ተተኩሱ፣ ሰለስተ ሃሪሙ፣ 26 ስሒቱ፣ 29 ብድምር ማለት እዩ። እተን ሰለስተ ሚሳይላት፣ ሓንቲ ዑቕባ ገርግሽ ማና፣ ወዲ ማና፣ ኣብ ድግድግታት ሃርማ፣ ካልኣይቲ ከዓ ሰረቐ ዘርኣይ ወዲ ከረን፣ እዚኦም ክልቲኦም ሃሪሞመን። ሳልሰይቲ ንብላ ዘለና፣ እዚኦም ተሃሪመን ኣብ ዞባ ስርሒ ዝወደቓ ተራእየን ማለት እዩ፣ ብጭቡጥ ዝተሰነዳ እየን። እታ ሓንቲ ግን ተሃሪማ ከይዳ ብከባቢ ዓላ ወዲቓ ተባሂላ ብግንባር ዝተሓበረት፣ ንሳ እውን ሰረቐ ዘርኣይ ሃሪምዋ፣ ሳልሰይቲ ማለት እዩ። ኣብቲ ናይ ኲናት ናይ ፈንቅል ተሳቲፉ ዝነበረ ኣጽዋራት ታንክታት ክሳብ 45 ነይረን። መዳፍዕ ብድምር ኩሉ ዓይነት 35 ነይሩ። ረሻሽ 30፣ ካልእ ናይ ጸረ ኣየር፣ ጸረ ታንኪ ወንጨፍቲ ሚሳይላት እውን ኣብኡ ተሳተፉ ነይሮም። ኣብ ስርሒት ፈንቅል ተዓጢቖም ዝነበሩ ከበድቲ ኣጽዋራትን ታንክታትን ሻምብቆኦም ክሳብ ዝቃጸሉ እዮም ተኲሶም። ኣብ ውሽጢ 8 መዓልቲ ዝተተኮሰ ቦምባታት ምስቲ ኣብ ግንባር ሰሜናዊ ምብራቕ ሳሕል ኣብ ውሽጢ 6 ዓመት ዝተተኮሰ ቦምባታት ብምንጽጻር፣ እቲ ኣብ ስርሒት ፈንቅል ዝተተኮሰ ቦምባታት ብተዓጻጻፊ ይበዝሕ። ኣብ ውሽጢ እዚ ሰሙን ዝተተኮሰ ቦምባታት ልዕሊ እቲ ኣብ ሰሜናዊ ምብራቕ ሳሕል ዝተተኮሰ ቦምባታት ሃሊኹ ንብል ስለ ዘለና፣ ክሳብ ክንደይ ሃልክን ድኻምን ስራሕን ኣብ ውሽጢ ስርሒት ፈንቅል ከም ዝነበረና እኹል ዝኾነ መረዳእታት ክንወስድ ንኽእል ኢና። ኣብ ሓደ ደቂቕ ሓደ ዙ23 ብሓደ ጽቃጥ ወይ ሓደ ርምታ ስጋብ 30 40 ጥይት እዩ ደውጽእ። ጸላኢ ርእሱ ክቐብር ደሊኻዮ ወይ ደኣ ከድምሰስ ደሊኻዮ ወይ ክዓኑ ደሊኻዮ 20፣ 30፣ 10 እናልካ ኢኻ እንታይ ኢኻ ትብሎ። ሕጂ ኣብዚ ንምምላእ ዘሎ ሽግር ኣዝዩ ከቢድ እዩ። ሕጂ ኣብዚ እቲ ኣበርክቶን ናይተን ደቂ ኣንስትዮና በቲ ሓደ ወገን ኦፕሬተራት እየን፣ በቲ ሓደ ወገን ሓካይም እየን፣ በቲ ሓደ ወገን መድፋዓጂ እየን። ድምብርጽ ከኣ ይብለኒ። መርኣያ ናቱ ከኣ ኣብቲ ውዕሎ እዩ ማለት እዩ። ኣብዚ ውዕሎ ዝነበረ ኣበርክቶ፣ እቲአን እገሊት እገሊት ኢልካ እኳ እንተዘይጠቐስካየን፣ ዝበዝሓ መድፍዓጅን ሓካይምን ኦፕሬተረን ስለ ዝኾነ፣ ኣበርክቶአን ብዝለዓለ ደረጃ ክንገልጸን ንኽእል። ንጋራጅ ታንክ ኣብቲ ከም ኩሉ ግዜ ጥራሕ ዘይኮነ፣ ብፍላይ ኣብ ስርሒት ፈንቅል ዝኸበደ ስራሕ ኣብ ምዝዛም ናይቲ ኲናት እዩ ኣጋጢሙና። ምኽንያቱ ኣብ ካልእ ኲናት ተማሪኸን ዘይፈልጣ ታንክታት እየን ብብዝሒ ኣብኡ ተማሪኸን። ንሕና ዝተፈላለየ ቁጽርታት እኳ ይወሃበን እዩ፣ ግን ንሕና ብግብሪ ዝተረከብናየን 110 ታንክታት ዝሰርሓን ዘይሰርሓን እየን። እዚኣተን ድማ ኣብቲ ሽዑ ርሱን ኲናት ዝካየደሉ ዝነበረ ግንባር ጊንዳዕን ከባቢኡን ዝምደባ ኣለዋ፣ ዝውገና ኣለዋ፣ ነተን ናትና ብዝተፈላለየ መንገዲ ዝተበላሸዋ ዝትክኣ ኣለዋ። እቲ ዝዓበየ ብድሆ ዘጋጠመና ግን ልክዕ ዕለት 17 ናይ ወርሒ 2 ማለት እዩ፣ ጽባሕ ናይቲ ኲናት 20 ታንክታት ሒዝኩም ናብ ኣፍዓበት ተመለሱ ዝብል ሓድሽ መምርሒ መጺኡ። እዚ መምርሒ እዚ ኣብ ኣፍዓበት ዝተወሰነ መዓልታት ምድላው ተገይሩ፣ ነቲ ሓድሽ ግንባር ናይ ደቀምሓረ ዝኾና ታንክታት ንምድላው እዩ። እዘን ታንክታት እዚኣተን ኣብኡ ተዳልየን ብባርካ ገይረን፣ ብባርካ ኣቢለን ንትግራይ ተጠውየን ንሰንዓፈ ንምብጻሕ እዩ። ከም ሓቂ ዳሕራይ ኣብ ተመክሮ ዝረኣናዮ፣ እቲ ዝነውሐ ጉዕዞ እዘን ታንክታትና ብእግረን ዝኸዳሉ 1250 ኪሎ ሜተር ተጓዒዘን ሰንዓፈ ዓዲ ቀይሕ በጺሐን ብቐጥታ እውን ኲናት ዝኣተዋሉ ፍሉይ ናቱ ታሪኽ ዘለዎ ስለ ዝኾነ፣ ንሱ ከም ኣርእስቲ ምስቲ ካብቲ ስርሒት ፈንቅል ዝነቐላ ታንክታት ምዃነን ንምጥቃስ ተዘይኮይኑ፣ ንሱ ናቱ ፍሉይ ታሪኽን ከምዚ ናይ ፈንቅል ንገልጾ ዘለና ፍሉይ ታሪኽ እውን ዘለዎ ስራሕ እዩ ማለት እዩ። መጽናዕቲ ጽፉፍ ነይሩ። እቲ መሪሕነት እውን ኣዝዩ ብቑዕ ዝኾነ መደባት ሓንጺጹ፣ ነቲ መደባት ዝትግብር ኣካል ከኣ ወይ ከኣ ብጠቕላላኡ እቲ ሰራዊት ናይ ህዝባዊ ግንባር ግቡእ ስራሕ ሰሪሑ፣ ዕላምኡ ከኣ ወቒዑ። ወተሃደራዊ ስለያ ዘየጽንዖ መሬት፣ እቲ ካልእ ኣሃታት፣ ኣጋር ኣሃታት ይኹን ሜካናይዝ ክሰርሕ ይኽእል ኢልካ ክትዛረብ ኣይትኽእልን። ናና ኣካይዳ ስልታዊ ኣካይዳ እዩ ነይሩ። ምሸት ንኣቱ፣ ብለይቲ ኸኣ ንምለስ። ንሰርሕን ኣይሰርሕን ኣይፍለጥን እዩ፣ ጎልጎል ስለ ዝኾነ ይፈልጦ ነይሩ። ኣብዚ ሕጂ ክሪኦ ይኽእል እዩ ልዕሊኡ ከሎ፣ ብምምስሳል ብኣግራብ ገለታት እንዳገበርና ነቲ ዝተዃዕተ ዝተፈሓረ ሓመድ ኣብ ደገ ዝወፅ ዝነበረ ብኡ መሰረት ነመሳስሎ ነይርና። ንክልተ ወርሒ ከምዚ ገርና ኣደናጊርናዮ ንጸላኢ። እቲ ዝሓየለ ብልጫ ናይዚ ውድብ እዚ እንታይ እዩ ነይሩ? ስለያና ሓያል እዩ ነይሩ። ስለያና ነቲ ቅድሜና ዘሎ ኩነታት ጥራሕ ዘይኮነስ፣ ኣብ ውሽጢ ናይ ጸላኢ ዘሎ ኩነታት ብጭቡጥ ተረዲኡ፣ ፈሊጡ፣ ንሕና እውን ብመንገድና ነቲ ኩነታት ካብኣቶም ብምውሳድ ኢና ኩሉ መደባትና ንሰርዕ። ወተሃደራዊ ስለያ ዝሓየለ ናይዚ ውድብ መንገዲ ዝጸርግ ዝነበረ ኣካል ስለ ዝኾነ፣ ወተሃደራዊ ስለያ ሞደይ እቲ ፍርቂ ስራሕ ንሱ እዩ ዝሰርሖ። مع إمكانيات العدو اللي كان موجود في خط مستوى أسمرة وإمكانياته العسكرية. ጸላኢ ኣብዚ ውግእ እዚ ዓቢ ሰብኣውን ንዋታውን ክሳራ ኣጋጢሞ። ድሕሪ ስርሒት ፈንቅል ድማ ብግብሪ ጸላኢ ሞይቱ እዩ ክበሃል ይከኣል። ኣብ ስርሒት ፈንቅል ብድምር ካብቲ ተሰሊፉ ዝነበረ ልዕሊ 20,000 ሰራዊት 8,000 ክማረኽ ከሎ፣ እቲ ዝተረፈ ድማ ብምሉኡ ዕድሉ ንሞት ኮይኑ። ካብተን ጸላኢ ዓጢቕወን ዝነበረ 166 በብዓይነተን ታንክታት፣ እተን 80 ብጥዑያተን ተማረኻ። 93 ማእከላይን ከበድትን መዳፍዕ፣ 124 ዝተፈላለየ ዓቕሚ ዝነበሮ ረሻሻት፣ እቲ ዝበዝሐ ንብረት ሰውራ ኮይኑ፣ ዝተረፈ ድማ ዓንዩ። ቁጽሪ ዘይነበሮ ማእከላይን ፈኲስን ኣጽዋራት፣ በብዓይነቱ ተተኳስን ድማ ንብረት ህዝባዊ ግንባር ኮይኑ። ጸላኢ ከኣ ነዚ ንባጽዕ ንምምላስ ምናልባት እቲ ዝዓበየ ፈተነታት ኣካይድዎ ንብሎ፣ ብፍላይ ኣብዚ ናይ ርእሲ እምባ ደርሆ። ርእሲ እምባ ደርሆ ደይትጠቅም ምናልባት ትፈልጣ ተኾንካ፣ ከምዚ ሓንቲ ንእሽተይ ኩጀት እያ። ኣብዚ 21 ክፍለ ጦር፣ 22 ክፍለ ጦር፣ 18 ክፍለ ጦር፣ ሶስተኛ ክፍለ ጦር፣ ኩሎም እዚኦም ተተባሃሪዮም ፈተነታት የካይዱ ነይሮም። ኣብዚ ዝነበረ ናይ መዳፍዓትና ተራ ማለት ብጣዕሚ ንሕና ንርእሲ እምባ ደርሆስ ብምንታይ ኢና ተኸላኺልናያ እንተ ኢልና፣ ሓደ እቲ መዳፍዓት 122 ብምሉኡ ዘለና ናብኡ እዩ ቀኒዑ ነይሩ። ከም ካልኣይ ከኣኒ እዚ 130 ሓደ ፍሉይ ማለት ሽዑ ዝረኸብናዮ ታይም ፊዝ ዝብሎ ብግዜ ዝትኮስ ኣብቲ ኣብ 5 ሜትሮ፣ 3 ሜትሮ ክተርኮ ከለኻ ንመሬት ዝፍጀር ነይሩ። ንርእሲ እምባ ደርሆ ብጣዕሚ ዘደንቕ ማለት ከቢድ ክሳራ ደውረድናሉ በዚ ናይ ታይም ፊዝ እዩ። ስለዚ ኣብዚ ናይ ንሕና ደብረ መዓር ነርና። ደብረ መዓር ኮይና እታ ርእሲ እምባ ደርሆ ከምዚኣ ኢላ ትረኣየና። ተተቲዑ እዩ ዝመጽእ። እቲ ሓደ ትውድኦ ክንድኦም መጹኻ፣ እቲ ሓደ ትውድኦ ክንድኦም መጹኻ። ካብ ኣብቲ ናይ መጥቃዕቲ ኣኽሲርናዮ ንብሎ ኣብቲ ናይ ምክልኻል ንሱ ቦታ ንክመልስ ዝገብሮ ዝነበረ ፈተነ፣ ንሕና ከዓ ንክንከላኸል ዝገበርናዮ መጥቃዕትታት ብመዳፍዕ፣ ብኩሉ ሞርታራት፣ ኩሉ እዚ ማለት እቲ ኣሎ ዝበሃል ኣፅዋራትና ናብኡ እዩ ዝዓልብ ነይሩ። ከጀግናው ህኣሰ መምሪያ የቀረበ የወቅታዊ ሁኔታ ሪፖርት። ጸላኢ ግንባር ግንዳዕ ኣፍሪሱ ባጽዕ ንምቁጽጻር ኣብ ዘካየዶ ከቢድ ውግእ ኣብ ዓቕሚ ሰብ ዝወረደ ክሳራ ኣብቲ የወቅታዊ ሁኔታ ሪፖርት ዝቐርበሉ ጸብጻብ ዝተረኽበ ከየካቲት 1 ቀን 1982 እስከ ጉንበት 6 ቀን 1982 ድረስ ብወገን የደረሰ ጉዳት ብሓፈሻ 50,951 ዓቕሚ ሰብ ኣብ ግንባር ጊንዳዕ ጸላኢ ከሲሩ። ሓባሪ ማሕታ ብማዕዶ ድምፂ መዳፍዕ ክብሕቶ ዓጀብ ደጎሊ ምስ ፎርቶ መዓስከራት ኮይነን እንኩቶ ወቂዕካያ እምበር ካሽቶ ዲናይ ዘቢጥካ እምበር ካሽቶ ኣካልካ ነይሩ ምድእኛ ጽቡቕ ዝንጽፍ ታንከኛ ማሕታ መኒዑና ብፈርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ጓረቲ ኣብ ማእከል ገርጉሱ ኣየ ናብ ሰሊና ብማዕዶ ትምንጥጥ ኣብቲ ከርሲ ባሕሪ ባሕርያ ተወርዋሪ ፈጣን ተጠልጠ የመንው መስተንክር ፍጽም። ብምድሪ ታንቀኛ ብባሕሪ ባሕረኛ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባ ናብ ዕላማ ፈንቅል እምበር ኮይኑ ስማ ብምድሪ ታንከኛ ብባሕሪ ባሕረኛ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባ ናብ ዕላማ ፈንቅል እምበር ኮይኑ ስማ። እዋይ ብምድሪ ነይሩ ታንከኛ ኣብ ማእከል ባሕሪ ባሕርያ ጅግና ሃገርና ጅግና ኣኸ ነይሩ ሳሊና ስርሒት ፈንቅል ሰብ ኣዛሪባ ኣታ ብምድሪ ኣሃይ ታንከኛ ኣብ ማእከል ባሕሪ ነይሩ ባሕረኛ ሃገርና ጅግና ኣኸ እዋይ ሳሊና ስርሒት ፈንቅል ሰብ ኣዛሪባ። ብምድሪ ታንከኛ ብባሕሪ ባሕረኛ ኣጋርና ኣብ ሰሊና ሓደ ናህሪ ኣሳጉማ ማይ ጸባ ናብ ዕላማ ፈንቅል እምበር ኮይኑ ስማ ብምድሪ ታንከኛ ብባሕሪ ባሕረኛ ኣጋርና ኣብ ሰሊና። ስርሒት ፈንቅል ተጀሚሩ ክሳብ ዝውዳእ ይኹን ድሕሪኡ ኣብ ግንባር ጊንዳዕ ኣብ ዝተኻየደ ምርብራብን እቲ ኣብ መካናይዝድ ክፍለ ሰራዊት 74 ዝጥርነፍ ዝነበረ ኣሃዱ ጸረ ነፈርቲ ድማ ኣብ ሰማይ ቆቆሊቡ ነፈርቲ የውድቕ ነይሩ። ዑቕባ ገርጊሽ ማና ወዲ ማና ኣብ ድግድግታ ዝሃረማ ነፋሪት ተቓጺላ እናወደቐት ከላ ነታ ምስኣ ወፊራ ዝወዓለት ነፋሪት ለኪማ ዓሪባ። ኣብ ድግድግታ ንመእዘዚ ህዝባዊ ሰራዊት ተጥቅዕ ዝነበረት ነፋሪት ብሰረቐ ዘርኣይ ወዲ ኸረን ተሃሪማ ኣብ ድግድግታ ክትሕምሸሽ ከላ ኣብራሪኣ ፓይሎት ኣባይነ ሃይሉ ድማ ተማሪኹ። ራብዐይቲ ኣብ ዓዲ ሮሶ ተሃሪማ ኣብ ከባቢ ኣስመራ ክትወድቕ ከላ ሓምሸይቲ እውን ኣብ ከባቢ ፈሮ ተሃሪማ ክተብቅዕ ኣብ ከባቢ ኣስመራ ወዲቓ። እቲ ጅግና ሓይሊ ባሕሪ ህዝባዊ ግንባር ድማ ብወገኑ ኣብ ርእሲ እቲ ሓያል ኣበርክትኡ 12 መራኽብ ውግእ ኣብ ባሕሪ ከስጥመን ከሎ ሓሙሽተ መራኽብ ውግእ ድማ ንብረት ህዝባዊ ግንባር ከም ዝኾና ገይሩ እዩ። ነቲ ሓይሊ ባሕሪ ኢትዮጵያ ኣይኮንናን ስዒርና ማለት እዩ። ሓይሊ ናይ ሓያላን ስዒርና ኢና። ምክንያቱ ህዝባዊ ግንባር ሲ ሓይሊ ናይ ሓያላን ስዒሩ እዩ ብዝመፅእ ዘሎ ማለት እዩ። ሕጂ ንኽትገልፆ ከም ዝቐሊል ኮይኑ ስማዓካ ኸውን። ሕጂ ድርብራብ እዩ። እቲ መጨረሻ ዝመጸ ግን ዋ፣ ንሕና ሰብ ከፊልና ኣምጺናዮ። እቲ ናጽነት ከኣ ምሉእ ህዝቢ ኤርትራ ተሳቲፍዎ ከኣ ደቁ ከፊሉ ከኣ ኣምጺናዮ ኣለና ማለት እዩ። ስለዚ ልክዕ ከኣ ኣብቲ ባሕሪ ከኣሲ ደቅና ከፊልና፣ ኣሕዋትና ከፊልና ኢና ነዚ ስርሒት እዚ ብወኒ ስዕረት ዝረኸብናዮ ንምባል ኢለ እየ ማለት እዩ። ድሕሪ ስርሒት ፈንቅል ፋሽስታዊ ስርዓት ደርግ ዕምሩ ይሓጽር ምንባሩ ስዕረቱ ተኣሚኑ ኣብ ክንዲ ዝእለ ኣብ ልዕሊ ሰላማዊ ህዝቢ እዩ ተላዒሉ። ኣብ ልዕሊ ህዝቢ ባጽዕ ናይ ቀቢጸ ተስፋ ስጉምቲ ብምውሳድ ብናፓልን ክላስተር ቦምባታትን ኣብ ዝገበሮ ደብዳብ ዘስካሕክሕ ግፍዒ ፈጺሙ። ሓኪም ሳንጣ ተሰኪመ ብዛ ናይ እንታይ ሽሙ ኣለኹ፣ ብዛ ናይ ቅብጸት ትብል ፊልም። ጸላኢ ንባጽዕ ስጋብ ክንደይ ኣገዳሲት ምዃና ዝገበሮ ናይ ጭካነ ስራሕ መርኣያ እዩ። ስለዚ ባጽዕ ብጀካ እቲ ተጋዳላይ ዝኸፈሎ መስዋእቲ፣ ህዝቢ ባጽዕ ዝኸፈሎ መስዋእቲ እውን ውሑድ ኣይኮነን። ጠበላዕታ ክትብል ከለኻ፣ ባጽዕ ኣብ ሓንቲ ጸባብ ኢና ክላስተር ክድርበየና ዝውዕል ነይሩ ማለት እዩ። እዚ ኩሉ ሰብ ብክላስተር እዩ ዝፍተን። ክላስተር ማለት ከኣ ኩላትና ንርድኦ፣ ኣብ ስጋለት፣ ኣብ ርእሲ ምድሪ ሞስ ክላስተር እንታይ ሽሙ ግበራ። ስለዚ ጠብላዕታ ናይ ባጽዕ ዘርዚርካ ክውዳእ ኣይከኣልን እዩ። ብዙሕ እዩ። ካልእ እቲ መሰረታዊ ንጸላኢ ማለት ከም መሓንቆ፣ ጽርግያ ምቑራጽ ጥራይ ዘይኮነሲ ንኤርፖርት ኣብ ትሕቲ ቁጽጽርና ምእታው እዩ። እቲ ዓቢ ብከቢድ መዳፍዓትና ዝገበርናዮ። መዳፍዓትና 230 ኣብዚ ናይ ከባቢ ናይ ማይ ውዑይ ኣትዩ ማለት ንኤርፖርት ዝድብድብ ነይሩ። 230 ከኣኒ ኣብዚ ናይ 1882 መገዲ ንዓዲሮሶ ትወፀሉ ኣብኡ ከዓ ተኺልና ስታይ ደብዳባት ንገብር ነርና። ደብዳባት ክንገብር ከለና እቲ ናይ መጀመርታ ማለት ብካርታ፣ ካብ ካርታ ዝረኸብናዮ ርሕቀት ምርኩስ ጌርና ኢና ንትኩስ ነርና። ደሓር ግን ድሒሩ ዝመፀ ክሳያት ምዕቡል መሳርሒ መሪሕነት ዘተኣታተዎ እዚ ናይ ሬንጅ ፋይንደር። ሕጂ ቦታኻ ማለት መበገሲ ቦታ ትባ ርሕቀት ክንድዚ ይኸውን፣ ክንድዚ ይኸውን ኢልካ ብገምጋም ትገብሮን ሓቀኛ ርሕቀት መዚና ትበካን ኣብ ውፅኢት ናይቲ ኣድማዕነት ናይ ብረታትካ ንፁር እዩ። ሕጂ እቲ ካላሽኒ እቲ ቡምባ ኢድን ፍናን ወይ ሞራል ተዓጢቑ እዩ ምስ ዘበናዊ ኣፅዋራት ገጢሙ ኣብ 77። ሕጂ ድሕሪ 12 ዓመት ብጀካ እቲ ተጠርነፈ ወይ ዝተኣከበ ውህሉል ተመክሮ ገዚፍ ኣፅዋር ሒዝና ኢና መፂና። ንውግእ ባጽዕ ክልተ ግዜ እየ ርእየያ። 1977፣ ንስርሒት ፈንቅል ከኣ 1990። ኣብ 1977 ሰብ ኣንጻር ሓጺን ተዋጊኡ፣ ኣንጻር ባህሪ ከኣ ተቓሊሱ። ኣብ 1990 ግን ሓጺን ኣንጻር ሓጺን እዩ ነይሩ እቲ ግጥም። ካብዚ ተበጊስካ ክረአ ከሎ፣ ኣነ ሕጂ ኣብ ክልቲኡ ወገን ስለ ዝነበርኩ፣ ኣብ 77 ግዜ ስለ ዝነበርኩን ኣብዚ ናይ ትማል እዋን እውን ስለ ዝነበርኩ፣ 77 ከምቲ ኣቐዲመ ዝገለጽክዎ፣ ምዝላቕ ክንገብር ከለና ኣብ ወርሒ 7 እዩ ነይሩ። ወርሒ 7 ኣብ ባጽዕ እቲ ዝያዳ ጸሓይ ዝመረሉ እዩ። ጸላኢ እውን ተጠቒሙሉ ክኸውን ይኽእል እዩ። ንሕና ኣብቲ እዋን እቲ 63 ሰባት ተሰዊኦም፣ ኣብታ መዓልቲ እቲኣ ጥራሕ ማለት እዩ። ብድምር ዘይኮነ፣ ኣብታ መዓልቲ እቲኣ 63 ሰባት ተሰዊኦምና። ካብዞም 63 ሰባት፣ እቶም 41 ኣቢሎም ብናይ ኮልበዲ ሰለስተ ዝተሰውኡ ክኾኑ ከለዉ፣ እቶም ዝተረፉ 22 ከኣ ብጥይትን ብስከጆን ናይ ጸላኢ ዝተሰውኡ እዮም። እቲ ዘገርመካ ናይ ሽዑ እዋን፣ ምስቲ ኣቐዲመ ዝጠቐስክዎ ናይ ሃሩርን ናይ ጸሓይን ዝነበረ፣ ክልተ ኣሕዋት ነይሮም። እቲ ሓደ ኣብታ ሓንቲ ሓይሊ 13 እዩ ነይሩ፣ እቲ ሓደ ኣብታ ሓንቲ ሓይሊ 11 እዩ ነይሩ። እዞም ሰባት እዚኣቶም፣ እቲ ሓደ ሓኪም ናይ ጋንታ እዩ፣ እቲ ሓደ ከዓ መድፍዓጂ ናይ 120 እዩ ነይሩ። ንሕና ኩላህና ኣብቲ እዋን እቲ ምስቲ ዝነበረ ሃሩርን ምስቲ ዝነበረ ጸቕጥን ድኻም ነይሩና፣ ግን ብደረጃ ሓላፍነት እውን ዝስምዓካ ነገር ስለ ዘሎ፣ ንሕና ድሕሪት እናኸብከብና፣ ቻይንስ እውን ነይሩ ምሳይ ኣብቲ ግዜ ትዝከረኒ፣ እዚ እናኸብከብና እናኸድና ከለና፣ ሓኪም ናይታ ጋንታ ኣብ መንገዲ ኣብ ጽላል ወዲቑ ጸኒሕና፣ ክዓፍር ጸኒሕና ማለት እዩ። እዚ ናይ ኮልበዲ ሰለ ጉዳይ እዩ። ህይወቱ እውን ተኻትሎ ትሓልፍ ነይራ። እቲ ሓዉ 120፣ ናይ 120 ሻምብቆ ተሰኪሙ እናሓለፈ ከሎ፣ ሓዉ ግልጽ ኢሉ ርእይዎ፣ ሓዉ እውን ተኻትሎ እዚ ናብ ኣፍ ህሞት ከም ዘሎ ርእይዎ። ንሱ እውን ከይዱ፣ ድሕሪ 200 ሜትሮ ኣቢሉ ኣይኮይንን፣ ንሕና ምስ ኣርከብናዮም፣ ንሱ እውን ሻምብቆ ናይ 122፣ ናይ 120 ደርብዩ፣ ንሱ እውን ተሰዊኡ ጸኒሕና። እዚ ሓደ ካብቲ ንሕና ኣብ መንገድና ዘይርስዓና ጉዳይ እዩ። ስለዚ እዚ ሓደ ካብቲ ናይ ሽዑ ብምረት ተኻትሎ ትዝክሮ፣ ዋላ ኩሎም እኳ ተኻትሎ ብዙሓት ብጾትና ዝተሰውኡ ተኾኑ፣ ግን እቲ ተኻትሎ ብፍሉይ ነገር ትጥምቶ ነገር ኣሎ። ስለዚ እቲ ናይ ሽዑ ዝነበረ ምረት ምስ ናይ 90 ዓመተ ምህረት ኣወዳዲርካ ክትሪኦ ከለኻ፣ ንሕና ኩሉ ግዜ እንድዮም ዝረኣዩና እቶም ሽዑ ዝተሰውኡ፣ ኣብቲ ናይ ድሕሪኡ ዝረኣየናዮ ከኣ ንሕና እኹል ተኻትሎ ዕጥቂ፣ እኹል ንብረት፣ እኹል ኣጽዋራት ሒዝና ስለ ዝኣተና፣ ነቲ ናይ ሽዑ ዝነበረ ብናይ 90 ዓመተ ምህረት ስለ ዝደበስናዮ፣ ንሕና እቲ ተልእኾና ፈጺምና ማለት እዩ። ከም ወተሃደራት ተልእኾና ፈጺምና፣ በዚ ከኣ ተኻትሎ እቲ ዕግበትና ከነረጋግጽ ንኽእል። ባጽዕ ከኣ ኣገዳስነት ናቱ ኣብ ቀይሕ ባሕሪ ዓቢ ስለ ዝኾነ፣ እዚ ክብደት ዘለዎ ስራሕ እዩ ማለት እዩ። ሓደ ብዙሓት መኮነናት ናይ ጸላኢ ተማሪኾም እዮም፣ ጀነራላት። ካልኣይ ናይ ጸላኢ ናይ ታንክን ናይ ጸረ ታንክን ብቕዓት ኩሉ ተደምሲሱ እዩ። ብዙሕ ክሰርሕ ኣይከኣለን። ሳልሳይ ኣዝዩ ስትራቴጂካዊ ዝኾነ ቦታ እዩ ንህዝባዊ ግንባር ዘረክብ ዘሎ። ራብዓይ ከኣ ድሕሪ ስርሒት ፈንቅል ጸላኢ ኣብ ፍጹም ከበባ እዩ ኣትዩ። ኣብ ስርሒት ፈንቅል መካናይዝድ 74፣ ክልተ ማእከልነት ቦጦሎንን 10 መራሕቲ ሓይልን ዝርከብዎም 65 ጀጋኑ ክኸፍል ከሎ፣ 188 ተጋደልቲ ድማ ተወጊኦሞም። እዚ ቁጽሪ እዚ በቲ ኣብቲ እዋን እቲ ዝነበረ ኣወዳድባ መካናይዝድ ክረአ እንከሎ፣ ናይ ሓንቲ ብርጌድ ዓቕሚ ሰብ እዩ ነይሩ። ኣብ ስርሒት ፈንቅል ትሽዓተ ታንክታት ህዝባዊ ግንባር ክቃጸላ ከለዋ፣ 11 ድማ ብማእከላይን ፈኲስን ደረጃታት ተሃሪመን። ክልተ ታንክታት ኣብ ሰልምጨው ተዋሒጠን። ሓንቲ ታንኪ ኣብ ደንጎሎ ጸዲፋ። እዚ ብታንክታት ህዝባዊ ግንባር ዝተኸፍለ ዋጋ ንፍርቂ ካብተን ኣብ ስርሒት ፈንቅል ዝተሳተፋ 45 ታንክታት ዘቕውም እዩ ነይሩ። ብተወሳኺ ሓንቲ 40 ሚሊሜተር ረሻሽ ዝጸዓነት ዚል፣ ሓንቲ ኦራል ናይ ጋራጅ ታንኪ፣ ሰለስተ ክራዝ መካይን፣ ብድምር ሓሙሽተ መኻይን ዓንየን። ስርሒት ፈንቅል ብቕልጣፊኡን ኣድማዕነቱን ብቐሊሉ ንምርድኡ ዘይከኣል ስርሒት እዩ። ምኽንያቱ ዘመናውያን ነፈርቲ ዝዓጠቐ፣ ምዕቡላት መራኽብ ዝውንን ሓይሊ ባሕሪ ዝተዓጀበ፣ 166 ታንክታት ዝዓጠቐ፣ ልዕሊ 20,000 ሰራዊት ዘሰለፈ፣ ልዕሊ 200 ዝቑጸር መዳፍዕን ረሻሻትን ከበድቲ ሚሳይላትን ዝወነነ፣ ኣብ ጸሊም ኣፍሪቃ ዝሓየለ ሰራዊት ተሳዒሩ ክትሰምዕ ከለኻ፣ ግደፍ ዶ ብማዕዶ ኮይንካስ ኣብኡ ንዝወዓለ እኳ ዘደንጹ እዩ ነይሩ። እቲ ሓቂ እዚ ኸንሱ፣ ገለገለ ጸሓፍቲ ኢና በሃልቲ ኢትዮጵያውያን ቅንጣብ ሓቂ ዘይብሉን ንመኽሰብ ዕዳጋን ጥራይ ብምትኳር ንታሪኽ ጠምዚዞም ብምጽሓፍ፣ ነቲ ኣብኡ ዘይወዓለ ወለዶ ንምድንጋር ካብ ምፍታን ዓዲ ይወዓሉን። መበል 30 ዓመት ዝኽርቲ ብስርሒት ፈንቅል ዝፍለጥ ኣብ 1990 ንባጽዕ ካብ ስርዓት ደርጊ ነጻ ዘውጽአ ኲናት ፈንቅል ንልምዓት ብዝብል ቴማ ካብ 7 ክሳብ 9 ለካቲት ክጽምበል እዩ። ብዛዕባ ስርሒት ፈንቅል እንትለዓል ብወገን ገለ ኢትዮጵያውያን ጸሓፍቲ ህወሓት ኣብ ስርሒት ፈንቅል ከም ዝተሳተፉ ዝጠቕሱ መጽሓፍቲ ተጻሒፎም ኣለዉ። ናይ ብሓቂ ህወሓት ኣብዚ ጉዳይ ተሳቲፎም ድዮም ንዝብል ሃብቶም ወልደ ዮሃንስ ዘዳለዎ ትሕዝቶ ክምልሰልና እዩ። ንስርሒት ፈንቅል ዝምልከት ብወገን ኢትዮጵያውያን ደረስቲ ካብ ዝተጻሕፉ መጻሕፍቲ ሓንቲ ብሓለቃ 50 ታደሰ ቴሌ ሳልቫኖ ዝተጻሕፈት መጀመርታ ኣይምጽዋዕ 17,000 ሞት የተፈረደባቸው የኢትዮጵያ ሰራዊት ዝብል ኣርእስቲ ዝነበራ፣ ኣብ ካልኣይ ሕታምን ድሕሪኡን ግን ኣይምጽዋዕ ብዝብል ኣርእስቲ ዝተሓትመት መጽሓፍ ትርከበን። ጸላእቲ ህዝቢ ኤርትራ ዝደፋፍእዎን ዝመወልዎን መጽሓፍቲ ድማ ይጽሕፉ ኣለዉ። ሓለቓ 50 ታደሰ ቴሌ ሳልቫኖ እቲ ብስርሒት ፈንቅል ዝጽዋዕ መጥቃዕቲ ባጽዕ ካብ ዝጅምር ክሳብ ዝውዳእ፣ ማለት ብህዝባዊ ግንባር ሓርነት ኤርትራ ክሳብ ዝማረኽ ኣብቲ ኲናት ከም ዝተሳተፈን ድሕሪ ምምራኹ ናብ ዓራርብ ከም ዝተወስደን እዩ ኣብ መጽሓፉን ምስ ቢቢሲ ኣብ ዝገበሮ ቃለ መሕተትን ተዛሪቡ። ታደሰ ቴሌ ሳልቫኖ እቲ ኲናት መዓስን ብኸመይን ከም ዝጀመረ ክሕብር እንከሎ፣ በሻዕቢያ በኩል ብወገን ሻዕቢያ ጉዳይ ናጽነት ኤርትራ ብዘይ ኲናት ከም ዘይውዳእ ብምውሳን ኣብ ምድላው እዮም ነይሮም። ብወገን ሰራዊትና ከኣ ብመንግስቲ ውዕል ሰላም ይፍረም ኣሎ ስለ ዝተባህለ ምዝናይ ነይሩ እዩ። ኩሉ ናብ ገዝኡ ናብ ዓዱ ክፋኖ እዩ ዝጽበ ነይሩ እምበር ኲናት ክጅምር እዩ ዝብል ትጽቢት ኣይነበሮን። ዘይተጸበናዮ ግና ኣብ ጥሪ 30 ብኣቆጻጽራ ኢትዮጵያ ልክዕ ፍርቂ ለይቲ ኣብ ግንባር ሰሎሙና ብዓዲ ሹማ መጥቃዕቲ ፈንዮምልና። ናይ ሻዱሻይ ክፍለ ሰራዊት መእዘዚ ንቑጣ ኣብ ውሽጢ 10 ደቓይቕ ተቖጻጺሮም ናብ ባጽዕ ገጾም ገስጊሶም። ሻዕብያ ኣብ ኣፍዓበት ብዝማረኾም ወተሃደራዊ ንብረት ብሓይሊ ኣየር እንተዘይኮይኑ ኣብ ኣጋር ሰራዊትን ኣብ መካናይዝድን ልዕሊ ደርጊ እዩ ዓጢቑ ነይሩ። ኣብቲ ውግእ ከኣ ዓብላልነት ነይርዎም እዩ። ንዓና ዝመጸና ዝነበረ ረዳት ከኣ ውሑድ እዩ። ብባሕሪ ካብ 15 ክፍለ ጦር 107 ዝኾኑ ረዳት መጺኦምና። ንሶም ከኣ ሓደ ሻዕብያ ከይቀተሉ ውጉኣት፣ ምዉታትን ምሩኻትን እዮም ኮይኖም። ኣዝዩ ከቢድ እዩ ነይሩ። አስቸጋሪና ቀውጢ ወቅት ነበረ። ታደሰ ቴሌ ሳልቫኖ ኣብቲ ኲናት ኣብ መንጎ ኣዛዚ ካልኣይ ኣብዮታዊ ሰራዊት ናይ ደርጊ ዝነበረ ጀነራል ሑሴን ኣሕመድን ኣዛዚ ሻዱሻይ ክፍለ ጦር ዝነበረ ብርጋዴር ጀነራል ተሾመን ዝግበር ዝነበረ ናይ ሬድዮ ርክብ ብምሉኡ ይከታተሎ ከም ዝነበረ ብምጥቃስ፣ ጀነራል ሑሴን እንትርፎ ብቓል ብተግባር ረዳት ኣብ ምልኣኽ ንጡፍ ዘይምንባሩ እዩ ዝገልጽ። ቀጺሉ ብጀካ እቲ ናይ ህዝባዊ ግንባር ዓብላልነት ጠንቂ ስዕረት ደርጊ ዝበሎ ይዛረብ። ኣብ ስርሒት ፈንቅል ኣብ ባጽዕ ካብ ጉድጓድ ብኳሌትኡ ተሳሒቡ ዝወጸን ነቲ ዓጢቕዋ ዝነበረ ጠበንጃ ምትኳስ እኳ ዘይበቕዐን ሓደ ጀጃዊ 50 ኣለቃ ነይረ በሃላይ ወተሃደር ተራ ምሩኽ ኮይኑ ተኾብኪቡ ንሳሕል ዝኸደን ብምሕረት ህዝባዊ ግንባር ዝተለቀን ወተሃደር ከንሱ ኣየ ምጽዋእ ኢሉ ኣብ ዝጸሓፎ መጽሓፍ ንሓድሕዱ ዝዋቓዕ መግለጺ ኣስፊሩ ይርከብ። ሻዕቢያ ሊበገር አልቻለም። ከሻዕቢያም ሌላ ወያኔ ሁለት ብርጌድ ወያኔ ሻዕቢያ ክብዳህ ኣይከኣለን። ካብዚ ብተወሳኺ ህወሓት ክልተ ምሩጻት በራጊድ ኣብዚ ኲናት ኣሳቲፉ ንመዓስከር ሓይሊ ባሕሪ ናቫል ቤዝ ኣጥቂዑ ነቲ መዓስከር ክቆጻጸሮ ክኢሉ። ኣብቲ ኣጋጣሚ ከኣ ብሪጋደር ጀነራል ጥላሁን ክፍለን ብሪጋደር ጀነራል ዓሊ ሓጂ ዓብዱላሂን ብወያነ ክማረኹ ክኢሎም። ኢድካ ምሃብ ወይ ነብስኻ ምጥፋእ ኣማራጽታት ስለ ዝነበረ ኢዶም ሂቦም። ሻዕቢያ ከኣ ንዖም ኣብ ኢዱ ኣእትዩ ከም ባምቡላ ተጠቂሙሎም። ነቶም ኣብ ውሽጢ ባጽዕ ዝነበርና ኢድና ንኽንህብ ከም ዝጉስጉሱ ገይርዎም። መልሶ ሰራዊቱን ቀስቅሶበታል። ካርታ ባጽዕ ንዝርድኦ ኣብ መንጎ ናቫል ቤዝን ኣብ መንጎ ውሽጢ ባጽዕን ባሕሪ እዩ ዘሎ። ኣብቲ እዋን ሓላፊ ፖለቲካ ሻዱሻይ ክፍለ ጦር ዝነበረ ታደሰ ቴሌ ሳልቫኖ ሰራዊት ህወሓት ኣብ ናቫል ቤዝ ከም ዝተሳተፉ ብኸመይ እዩ ክፈልጥ ክኢሉ ዝብል ሕቶ ክለዓል ንቡር እዩ። ከምቲ መጽሓፉ ዝጠቐሶ ጀነራል ጥላሁን ክፍሌ ስለ ዝበሎ ድዩ ዋላስ ባዕሉ ኣረጋጊጽዎ እዩ ሕቶ ኣቕሪበሉ። ተጋደልቲ ወያነ ኣብ ስርሒት ፈንቅል ተሳቲፎምሲ ንመደበር ሓይሊ ባሕሪ ናቫል ቤዝ እውን ንሶም እዮም ተቋጻጺሮሞ ክብል ታሪኽ ክብክል ፈቲኑ ነይሩ። ንዕኡን መወልቱን ዘሕንኽ ስራሕ እዩ። አዎ፣ እርግጠኛ ነኝ። እዚህም ከነበሩ ሰዎችን አግኝቻለሁ። ርግጸኛ እየ። ድሕሪ ምድምሳስ ደርጊ ኣብቲ ኲናት ዝተሳተፉ ኣባላት ህወሓት ኣዘራሪበ ከረጋግጽ ክኢለ እየ። ብዝኾነ ኣብቲ መጥቃዕቲ ባጽዕ ክልተ በራጊድ ናይ ወያነ መሪሑ ኣብቲ ኲናት ዝተሳተፈ ሜጀር ጀነራል ብርሃነ ነጋሽ ወይ ወዲ መድህን ክትሓቶ ትኽእል ኢኻ። ንሱ ኣይሕሱን እዩ። እቲ ሓቂ ክነግረካ እዩ። እሱ ማረጋገጥ ይችላል። እሳቸው ደግሞ አይዋሹም። ሃብቶም ወልደዮሃንስ ንሜጀር ጀነራል ብርሃነ ነጋሽ እውን ረኺብዎ ኣሎ። ድሕሪ እዚ ህወሓት ኣብ ስርሒት ፈንቅል ተሳቲፎም ድዮም ንዝብል ሕቶ መልሲ ክረኽበሉ ከም ዘቕረብኩ ተረድኣኒ። ነቲ 50 ሓለቓ ታደሰ ቴሌ ሳልቫኖ ንናይ ህወሓት ክልተ በራጊድ መሪሑ ኣብቲ ኲናት ውዒሉ ንዝበሎ ሜጀር ጀነራል ብርሃነ ነጋሽ ረኺበ ካብ ኣፉ ንክሰምዖ ሰራዊት መሪሑ ኣብ ስርሒት ፈንቅል ውዒሉ እንተኾይኑ ሕቶ ኣቕሪበሉ። ከመዮ ሓቂ ብርእሳ እንተቐበርካያ ብእግራ ትወጽእ ከም ዝበሃል ግዳ፣ ካብቶም ኣብኡ ውዒሎም ዝተባህሉ ኣዘዝቲ ሰራዊት ወያነ ዝነበሩ ሓደ ሜጀር ጀነራል ብርሃነ ነጋሽ ወዲ መድህን፣ እቲ ኣብቲ መጽሓፍ ሰፊሩ ዘሎ ሓበሬታ ሓሶት ምዃኑ እዩ ኣቃሊዑ። ህወሓት ኣይተሳተፈን ስርሒት ፈንቅል። ባይ ዘ ወይ፣ እዚ ትብሎ ዘለኻ ጸሓፊ ጽሒፉ ኣሎ፣ ሓሶት እዩ። ኣነ ነቲ ሓቂ ዝኣምነሉ ብክልቲኡ ገጽ ዝነበረ ሓቂ ምውጻእን ነቲ ሓቂ ምዝርራብን እዩ እምበር፣ ስቕ ኢልካ በሃለ ተረኽበ፣ ወረያ ወረ፣ ነቲ ታሪኽ ዘይገልጽ፣ ነቲ ታሪኽ እውን ዘጥፍእ ነገር ምትሕውዋሱ ጽቡቕ ኣይመስለንን። ስለዚ ህወሓት ኣይተሳተፈን ኣብ ስርሒት ፈንቅል ኣብ ባጽዕ። እዛ ናይ ወያነ ተሳታፍነት ኣብ ስርሒት ፈንቅል ትብል ኣነ ካብ ሓደ ደሓር እኳ እታ ሞት ኣለቃ ተዋሂባ መስለኒ ታደሰ ሳልቫኖ ዝበሃል ዝጸሓፋ መጽሓፍ ነይራ። ኣብኣ ወያነ ማሪኾምኒ ትብል ጽሕፍቲ ምስ ረኣኹ፣ እንዴ፣ እንታይ እዩ፣ እንታይ ንምባል እዩ ጽሒፍዋ? ንወያነ ከፍቱ ኣብ ኢትዮጵያ ንምንባር ድዩ? ተኸቢሩ ክነብር ደልዩ ድዩ? ወይስ ንኤርትራ ጓኖት ወያነ ኣሕዋቱ ኮይኖም ንዖም ስም ንምልባስ ድዩ? እንደ ክርዳኒ ይክእል። ደራሲ ተስፋዬ ገብረኣብ ኣብታ የትራቨሎ ዋሻ ትብል መጽሓፉ ነዚ ርእስቲ ተናኺፍዎ ኣሎ። ኣብታ የታሪክ ሽምያ ትብል ምዕራፍ እዛ መጽሓፍ፣ ጀነራል ፊሊጶስ ወልደዮሃንስ ንመጽሓፍ ኣይምጽዋዕ ድሕሪ ምዕዛብ፣ ክሳብ ክንድዚ ዝሕሶ ኣይመሰለንን ነይሩ ምባሉ ኣስፊርዎ ኣሎ። ሓደ ብሓደ መን ተሳቲፉ ኣብታ ኲናት ክገልጻ ዶ ክእል እየ? ሓደ ብሓደ ባዕለይ ይፈልጣ እየ። ኩሎም ብሓንሳእ ኮፍ ኢልና ተዛሪብና፣ ኣብ ቀዲ ሑጻ ክስታይ ጌርና፣ ተዘራሪብና፣ ክሳብ ካብ ዝለዓለ ክሳብ ዝተሓተ ሓላፊ ናይ ህዝባዊ ግንባር፣ ማእከላይ ፖለቲካ ቤት ጽሕፈት ድዩ፣ ማእከላይ ሽማግለ ድዩ፣ ካልኦት ሓፋሽ ውድባት ብደገ ዝመጹ ድዮም፣ ዘይረኸብናዮ ሰብ ኣይነበረን። ወያነ ዝበሃል ግን ኣነ ኣይረኣኹን። ስለዚ ወያነ እውን ክደፍርዋ ድኹል ኣይኮነን ኣይብሉዋን እዮም፣ ክብሉዋስ ኣይክእሉን እዮም። ኣብ ባጽዕ ዝነበሩ ላዕለዎት ኣዘዝቲ ሰራዊት ደርግ በቲ ዝተዋሃደ መጥቃዕቲ ዕላምኡ ዘይስሕት ናይ ከቢድ ብረት ደብዳብን መሬት ከም ኣፍ ዕንቊ ምስ ጸበበቶም ሓደ ዘገርምን ዘስሕቕን መደምደምታ እዮም ሂቦምሉ። እዚ መጥቃዕቲ እዚ ናይ ሻዕብያ ዘይኮነ ርእሰ ሓያላን ዘለውዎ ናይ ዝተፈላለያ ሃገራት መጥቃዕቲ እዩ ክብሉ ድማ ተሰሚዖም። ከጀግናው ህኣሰ መምሪያ የቀረበ የወቅታዊ ሁኔታ ሪፖርት። ናይ ሻዕብያ ወንበዴ ብዝማረኾምን ካብ ሃገራት ኣዕራብ ብህያብ ብዝረኸቦ ከቢድ ኣጽዋር ተጠቒሙ ንወደብ ባጽዕ ብዝለዓለ ደረጃ ብምድብዳብ ዓበይቲ ህንጻታት ኣፍሪሱ ከምኡ እውን ንብረት ኣዕንዩን ኣቃጺሉን። ሰራዊትና ግን ኣብዚ ከባቢ ካብ ዝነበረ ታሪኽ ኩሉ ግዜ ክዝክሮ ዝነብር ጅግንነት ሰሪሑ። ኣብ ርእሲ ጸላኢ ከቢድ ጉድኣት ብምውራድ ኣብታ ሓላፊት ህይወቶም ዘይሓልፍ ስም ገዲፎም ብግእዝ ዕለት 9 ወርሒ 6 82 ርክባት ኣቋሪጾም። ስርዓት ደርግ ኣብ ሶቭየት ሕብረት ቤት ጽሕፈት ክረምሊን ናይ ኣጽዋር ሸመተ ክታሙ ከንብር ከሎ፣ ህዝባዊ ግንባር ድማ እቲ ዝተሸመተ ኣጽዋር ምስኡ ክምቀል ምዃኑ ብመንፈስ ዘይረአ ክታም ከም ዘንበረ ከመይ ገይሮም ረሲዖሞ? ኣብዛ እንነብረላ ዘለና ዓለም ንስለ ሓርነት ሃገር ብዘይ ዝኾነ ዘራይ ንበይኑ ዝተቓለሰ ውድብ እንተሃልዩ፣ ውድብ ህዝባዊ ግንባር ሓርነት ኤርትራ ጥራይ እዩ። ስርሒት ፈንቅል ኣብ ታሪኽ ህዝባዊ ግንባር እቲ ዝዓበየ ናይ መካናይዝድን ኣጋርን ሓይሊ ባሕርን ውህደት ዘንጸባረቐ ስርሒት እዩ። ድሕሪ እዚ ስርሒት እዚ፣ ዕምሪ መግዛእቲ ከም ሽምዓ ከም ዝመክኽ ግሁድ እናኾነ እዩ መጺኡ። ኣይደንጎየን እውን። ድሕሪ እቲ ምጽዋዕ ዝኸፈተቶ በሪ ሓርነት፣ ድሕሪ ሓደ ዓመትን ሰለስተ ወርሕን መላእ ኤርትራ ሓራ ኮይና። እዚ ዛዛሚ ኲናትሲ ካብ ባጽዕ እያ ተበጊሳ። ባጽዕ እያ ነታ ዛዛሚት ኲናት ኣርሕያ ኣሕሊፋታ። ሓበን ሃገር ገንሸል ናይ ስጋለት፣ ጽላል ዳዕሮ ሕላገት ጅግንነት፣ ንጉስ ባሕሪ ንጉስ ምድረ ገነት፣ መኮንን ሃብቶም ተስፋ ልደት፣ ምስ ጠዓመ ዑቕባይ ገብረሂወት፣ ምስ ደስበለ ኣሊ እምባኾሓት፣ ምስ የማነ ብርሃነ ኳዓዲት፣ ስዒርካዮም ከም ናይ ጎልያድ ስዕረት፣ ጋሊህካያ ጩራ ናይ ናጽነት። ሓበን ሃገር ሓበን ናይ ዛሪመይ፣ ደባስ ታሪኽ ዓወት ኣበሳራይ፣ ኩርዓት ህዝቢ ኣንታ መብረቕ ጸሓይ፣ ኳን ደባ ወረደ ምስ ግርማይ፣ ባህ ልቢ መርሃዊ ምስ ጨዓይ፣ ለምካኤል ጎይትኦም ምስ ተስፋይ፣ እስጢፋኖስ ምስ ያዕቆብ ምስ ተኽላይ፣ ንምጽዋዕ ተተሪኣ ዳግማይ፣ ኣብረቕሪቓ ከም ኮኾብ ናይ ሰማይ። ከምቲ ውዳእ እታ ሞት ነታ ሞት ትቀዳደም፣ ሪሻን ኢኺ ኢልካያ ንመቓብር ዘለኣለም። ኤሪትራና ናጽነት ንኽስለም፣ ኤሪትራና ሓርነት ንኽስለም፣ ኤሪትራና ንኽትከብር ኣብ ዓለም። ሓበን ሃገር ኣንታ መጣው ትንፋስ፣ ባሕሪ ታሪኽ ክብርታት ተንግስ፣ መግሃድ ሕልሚ ጎይታ ጃጓር ፋርስ፣ ወዲ ባሻይ ሓጺና ምስ መንግስ፣ ምስ ጆን በርሄ፣ ምስ ሕፉን፣ ምስ ቴድሮስ ወልደ ገብርኤል፣ ምስ ዑስማን፣ ምስ ቀድሽ፣ ምስ ንጉሴ በየነ፣ ምስ ኣስረስ፣ ህያው ኮንካ ሓንሳብ ተትምለስ ኣብዚ ምዕሩግ ናይ ምውርራስ ዳስ። ኣንቲ ጃጓር ኣበይ ገዲፍክዮም እቶም ጎባል? ዳበረድ ምስ በዝሑ ምስቲ ማዕበል። ኣንቲ ታይገር ኣበይ ሓዲግክዮም ንሰብ ጽንዓት? ታሪኽ ዝወረቑ ኣብ ጠዋለ። ዋይ ኮማንደር ኣበይ ገዲፍክዮም ንሰብ መትከል? ጸኒዖም ዘጽንዑ ፍረ ሳሕል። ሓበን ሃገር ናይ ዘመንና ጸብደል፣ ስሑል ስሕለት ኣብ ረመጽ ትድብል። ሓደ ልቢ ምስ ባሕሪ ኣጋር፣ ኣፈወርቂ ኣስጎዶም ምስ ጀማል፣ ተኽለ ብርሃን ጽጋቡ ምስ ማጆር፣ ምስ ኣብርሃም ጸሃየ ሚካኤል፣ ወዲ ገድሉ ምስ ሳልሕ ዳንኤል፣ ህልው ኢኻ ህልው ንመዋእል፣ ሳላኻ እንድዩ እዚ ድሙቕ ጽምብል። ተማዲሑ ከብደይ ዘሪቕዎ ዝኽሪ፣ ምሳኻ ነይሩ ሓይሊ፣ ኣባኻ ነይሩ ምኽሪ፣ ምስሊ ቀደምካ ናምጻለይ ከስተውዕል ከለሊ። ምስሊ ቀደምካ ናምጻለይ ከስተውዕል ከለሊ፣ ኪዳን ኣለና ፍቕሪ ኣሪጉ ዘይበሊ። ምስሊ ቀደምካ ናምጻለይ ከስተውዕል ከለሊ፣ ኪዳን ኣለና ፍቕሪ ኣሪጉ ዘይበሊ። ሓዲርካሉ ጥሜት፣ ውዒልካሉ ድኻም፣ ቀኒኻሉ ምረት፣ ወሪሕካሉ ጸገም። ይመጽእ እሞ ከቢድ ንስኻ ትስከም፣ ይስግን እሞ መሪር ኣንጺልካ ትድርቅም። ይስግን እሞ መሪር ኣንጺልካ ትድርቅም፣ ሞት ናብ ዘላቶ ትጎይ ትቕድም። ይስግን እሞ መሪር ኣንጺልካ ትድርቅም፣ ሞት ናብ ዘላቶ ትጎይ ትቕድም። ኣቱም ሰብ ዘናር ሕልፊ ሓለፋ ብጾተይ ኣካል ህይወት፣ ኣርካናት ገድሊ ኣያታት መትከል ብጾተይ ትመጹ ፊት። ጸብደል ኣርካን ምሩጽ ዘርኢ ስገም ዓዲ ዕለ ኣቢለ ንግንዳዕ ክግምገም። ደጎሉ ዘኪረ ሳሊና ክድርገም፣ ስጋ እንዲ ዘሕስበኒ ዓጽምቲ ክቡር ደም። ስጋ እንዲ ዘሕስበኒ ዓጽምቲ ክቡር ደም፣ ጎበዝ መጺ እናበለ ዓጠምጠም። ስጋ እንዲ ዘሕስበኒ ዓጽምቲ ክቡር ደም፣ ጎበዝ መጺኡ እናበለ ዓጠምጠም፣ ጅግና መጺኡ እናበለ ዓጠምጠም።